ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ቤተሰብ እግዚኣብሔር ኣምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ከመይ ሓዲርኩም? ኣነ ሓውኹም ሰላሓዲን ካብ CRG ኢንተርናሽናል ቸርች ስቶክሆልም ስዊድን። ናይ መዓልቲ ቃል ዝብል ፕሮግራምና ኩሉ ግዜ ንጎ ንጎ እንፍንዎ መደብ እዩ። ሎሚ ድማ ነዚ መዓልቲ ዝኸውን ሓጺር ቃል ሓቢርና ክንካፈል ኢና። ክብሪ ንእግዚኣብሔር ኣምላኽ ይኹን። ሎሚ ሓቢርና ምሳኹም እንሪኦ ህዝቢ ኣምላኽ ክቡር እዩ ዝብል እዩ። ሃሌሉያ። ህዝቢ ኣምላኽ ክቡር እዩ። ቅድሚ ሕጂ ብዛዕባ ክብሪ ኣዛሪበኩም ነይረ። ሎሚ ግን ካብኡ ሓደ ፍልይ ዝበለ ሓሳብ እየ ከቕርበልኩም ማለት እዩ። ክብሪ ንእግዚኣብሔር ኣምላኽ ይኹን። ንሓደ ነገር እተኽብሮ፣ ንሓደ ነገር እትጥንቀቐሉ ክብረቱ ምስ ዝርደአካ እዩ። ክብረቱ ዘይትፈልጦ ነገር ክትንዕቆ ትኽእል ኢኻ። ክብረቱ ዘይትፈልጦ ነገር ከምቲ ክብረቱ ዝፈልጦ ጌርካ ከይትሕዞ ትኽእል ኢኻ። ክብሪ ንእግዚኣብሔር ኣምላኽ ይኹን። ንነገራት ክሳዕ ክንደይ ቫልዩ ትህቦ ዝውሰን ናይቲ ነገር እቲ ክብሪ ቀዲምካ ክሳዕ ክንደይ ምዃኑ ትፈልጦ ዲኻ እዩ ተወሳኒ ማለት እዩ። ሎሚ ግን ስለ ህዝቢ ኣምላኽ ክዛረብ። እዚ ህዝቢ እዚ ክቡር ህዝቢ እዩ። ህዝቢ ኣምላኽ ብሩኽ ህዝቢ እዩ። ህዝቢ ኣምላኽ ብፁዕ እዩ። ህዝቢ ኣምላኽ ጻድቕ እዩ። ህዝቢ ኣምላኽ ሕሩይ እዩ። ክብሪ ንእግዚኣብሔር ኣምላኽ ይኹን። እዚ ህዝቢ እዚ ኣብ ቅድሚ ሰብ ዘይኮነ ኣብ ቅድሚ ኣምላኽ ዝኸበረ ህዝቢ እዩ። ክብሪ ንእግዚኣብሔር ኣምላኽ ይኹን። ንህዝቢ ኣምላኽ ማንም ምስ ኣኽበሮ ኣይኮነን ክኸብር። ህዝቢ ኣምላኽ ማንም ከየኽበሮ በቲ ፈጣሪኡ ዝኸበረ ህዝቢ እዩ። ስለዚ ነዚ ህዝቢ እዚ ዘለና ኣረኣእያ፣ ነዚ ህዝቢ ዘለና ኣዘራርባ፣ ነዚ ህዝቢ ዘለና ኣተሓሳስባ ቶታሊ፣ ቶታሊ ክልወጥ ይግብኦ እዩ። ብዙሕ ግዜ ነዚ ህዝቢ እዚ ዘይምጥኖ ዓይነት ቃላት ከነውፀሉ፣ ነዚ ህዝቢ ዘይምጥኖ ዓይነት ምዝንጣል ክንዝንጥሎ ከለና ፍቓድ እግዚኣብሔር ኣይኮነን። ስለዚ ኣገልገልቲ እንተኾንና ናይቲ ነገልግሎ ዘለና ህዝቢ ክብረቱ መጀመርታ ክርድአና ኣለዎ። ኣሕዋት እንተኾንና ናይ ኣሕዋትና ክብሪ ክብረቶም ክርድአና ክኽእል ኣለዎ። ምኽንያቱ እንተ ደኣ ናይ ኣሕዋትና ክብሪ ወይ ድማ ናይቶም ነገልግሎም ክብሪ እንተ ደኣ ዘይተረዲእና ብዙሕ ነገር ከነባላሹ ንኽእል ኢና። ሲምፕል ኣብነት ክበኩም፣ ወላዲ ከም ወላዲ ንወላዲ ብዝምጥን ዓይነት ኣዘራርባ እንተ ደኣ ደየዛሪብካዮ፣ ከም ዓርክኻ ከም መሓዛኻ ጌርካ እንድሕር ኣዛሪብካዮ፣ እግዚኣብሔር ክርእየካ ከሎ እንታይ እዩ ዝብለካ? ትዝንጥሎ ከም ዘለኻ እዩ ዝሓስብ እግዚኣብሔር። ንምንታይ ተተባሃለ? ወላዲ ንወላዲ ብዝምጥን ኣዘራርባ ክትዛረቦ ኣለካ። ልክዕ ከምኡ ድማ ህዝቢ ኣምላኽ ድማ ንህዝቢ ኣምላኽ ብዝምጥን ዓይነት ኣረኣእያ፣ ኣተሓሳስባ፣ ኣዘራርባ ክንዛረቦ ኣለና። ክልተ ቃላት ከንብበልኩም እስከ። ቀዳማይ መልእኽቲ ጴጥሮስ ምዕራፍ 2 ከምዚ ይብል። ሃሌሉያ። ንስኻትኩም ግና፣ ካብ 9፣ ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝጸውዐኩም ምእንቲ ክትነግሩ ሕሩይ ወለዶ። ርኢኹም? ሕሩይ ወለዶ። ኣብ ቅድሚ መን እዩ ተሓርየ? ኣብ ቅድሚ ፈጣሪ እዩ። ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾንኩም ህዝቢ ኢኹም ኢሉ። ሃሌሉያ። እዚ ህዝቢ እዚ ደግነት እቲ ኩሉ ዝኽእል ኣምላኽ ክነግር ዝተለቐቐ ህዝቢ እዩ። እዚ ህዝቢ እዚ ድማ ሕሩይ እዩ፣ ምሩጽ እዩ። ኩሉ ግዜ ዝሕረ ብሉጽ ነገር ጥራሕ እዩ ዝሕረ። ዘይብሉጽ ነገር ኣይትሓርን ኢኻ። እዚ ህዝቢ እዚ ድማ ኣዝዩ ብሉጽ ስለ ዝኾነ ኣብ ቅድሚ እቲ ኩሉ ዝኽእል ኣምላኽ ሕሩይ ወለዶ እዩ። ሃሌሉያ። መን እዩ ንኽፉእ ነገር ዝሓሪ? መን እዩ ንዝወደቐ ነገር ዝሓሪ? እግዚኣብሔር ድማ ናይ ፐርፌክሽን ኣምላኽ እዩ። ናይ ጽቡቕ ነገር ኣምላኽ እዩ። እግዚኣብሔር እሱ ንባዕሉ ኣዝዩ ኣብ ጽባቐን ኣብ ፐርፌክሽን ኣብ ኤክሰለንስ ዝኣምን ኣምላኽ እዩ። እግዚኣብሔር ሓሪ ማለት ተወዲኡ እዩ። ናይ መጨረሻ ኳሊቲ ኣለዎ እቲ ነገር ማለት እዩ። ህዝቢ ኣምላኽ ድማ ብኣምላኽ ዝተሓረየ ህዝቢ እዩ። ሃሌሉያ። ስለዚ ሎማዓንቲ ክዛረቦ ዝደሊ ቃል እንታይ ተዳኢልኩምኒ? ኣገልገልቲ ተገልግልዎ ዘለኹም ህዝቢ ክቡር ህዝቢ እዩ። ነገልግሎ ዘለና ህዝቢ ክቡር ህዝቢ እዩ። ካብቲ ኣገልግሎትና ንላዕሊ እቲ ህዝቢ ይኸብር። ካብቲ ዝግለጽ ዘሎ ቅብኣት ንላዕሊ እቲ ህዝቢ ይኸብር። እቲ ኩሉ ዝግለጽ ዘሎ ቅብኣት፣ እቲ ኩሉ ዝግለጽ ዘሎ ጸጋ፣ እቲ ህዝቢ ክቡር ስለ ዝኾነ ንጥቕሚ እዩ ዝግለጽ ዘሎ። ርኢኹም? ንጥቕሚ እዩ ዝግለጽ ዘሎ። ስለዚ መን ይዓቢ? እቲ ህዝቢ ይዓቢ። እቲ ህዝቢ ይኸብር ካብ ኩሉ ነገር። ሃሌሉያ። ስለዚ ኩሉ ግዜ፣ ኩሉ ግዜ፣ ብዙሕ ግዜ ደጋጊመ ዝዛረቦ ነገር ኣሎ። ከተገልግል እንድሕር ኮንካ ቅድሚ ምግልጋልካ እቲ ተገልግሎ ህዝቢ ክብረቱ ክርደአካ ኣለዎ ኢለ እየ ዝዛረብ ብዙሕ ግዜ። ሓቂ እዩ። ምኽንያቱ ክብረቱ ዘየስተውዓልካሉ ህዝቢ ከተገልግሎ ኣሸጋሪ እዩ። ብሮንግ ዝኾነ መለክዒ፣ ብሮንግ ዝኾነ ኣዘራርባ ክትዛረቦ ትኽእል ኢኻ። ህዝቢ ኣምላኽ ኣይጽረፍን እዩ። ህዝቢ ኣምላኽ ኣይዝንጠልን እዩ። ህዝቢ ኣምላኽ ከተዋርዶ ኣይትኽእልን ኢኻ። ምኽንያቱ ማንም ንኸየዋርዶ በቲ ልዑል ዝኸበረ ህዝቢ እዩ። ስለዚ ናይ ሎማዓንቲ መልእኽተይ ካብ ኣገልገልቲ ካባ ጀሚረ፣ ካብ ርእሰይ ጀሚረ ማለት እዩ፣ እነገልግሎ ህዝቢ ክንጥንቀቐሉ ሰናይ ነገር እዩ። ቀጺለ ድማ እቶም ነንሕድሕድና ኣሕዋት ክንጠናቐቕ ከኣ ግዴታ እዩ። ዋይ ተተባሃለ ኣብ ጎንና ዘሎ ሓውና በቲ ንሕና እንኣምኖን እነፍቅሮን እንግዝአሉን ኣምላኽ ዝኸበረ ሓውና እዩ። መጽሓፍ ቅዱስ ከምዚ ኢሉ ኣሎ ኣብ መልእኽቲ ጴጥሮስ ምዕራፍ 1 ካብ 18፣ "ካብቲ ካብ ኣቦታትኩም እተቐበልኩሞ ከንቱ ንብረትኩም ከም ብደም እቲ ኣበርን ርኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር ብጠፋእ ነገር ብብሩር ወይስ ብወርቂ ከም ዘይደሓንኩም ትፈልጡ ኢኹም" ኢሉ። ብብሩር ወይ ብወርቂ ኣይደሓንኩምን። ብብሩርን ብወርቅን ዘይልካዕ ብኽቡር ደም የሱስ ኢኹም ድሒንኩም። ኣብ ቆሮንጦስ ክዛረብ ከሎ 6:9 ድማ ብኽቡር ዋጋ ተዓዲግኩም ኢኹም እዩ ዝብል። ሃሌሉያ። ኣሕዋት፣ ህዝቢ ኣምላኽ ብኽቡር ዋጋ ተዓዲጉ እዩ። ከም መጠን ዋግኡ እዚ ህዝቢ እዚ ክቡር እዩ። ከም መጠን ክብረቱ ድማ ዝምጥኖ ኣዘራርባ፣ ዝምጥኖ ኣረኣእያ ክንሪኦ ይግብአና እዩ። ስለዚ ንህዝቢ ኣምላኽ ጥዕና ዘለዎ ኣረኣእያ መን እዩ ዝሪኦ እንድሕር ኢልኩምኒ፣ ብመንፈስ እምበር ብስጋ ዘይርኢ ሰባት እዮም ዝርእዩ። የሱስ ንዘለኣለም ጎይታ እዩ። ስለዚ ሃዋርያ ጳውሎስ ስለ ህዝቢ ኣምላኽ ክዛረብ ከሎ ደጊም ኢሉ ብመገዲ ስጋ ንሓደ እኳ ኣይንፈልጥን ኢና ኢሉ። ንምንታይ ተተባሃለ? እዚ ህዝቢ እዚ ኦሬዲ ብመንፈስ ዳግም ተወሊዱ ኢሉ። ኣሕዋት፣ ደጊመ ክብለኩም ዝደሊ፣ ኣምላኽ ንዘኽበሮ እንተኽበርናዮ ክብረትና እዩ። ኣምላኽ ንዘኽበሮ እንተሕሰርናዮ ግን ውርደት እዩ። ስለዚ ንህዝቢ ኣምላኽ ማንም ንኸይሕስሮ እቲ ልዑል ኣኽቢርዎ እዩ። ኣገልገልቲ ንተገልግልዎም ኣኽብሩ፣ ኣሕዋት ንኣሕዋትኩም ኣኽብሩ። ዋይ ተተባሃለ ብኣምላኽ ከቢሮም እዮም። ሻሎም። ደመናታት ኩሉ ተዘይትርኣይ፣ ንፋሱን ፈጺሙ ተዘየለ፣ ነዚ ጎዳ ጉዳይዋ።